ምሳኽ ፍቕሪ ኣለዎ ክብሪ፣ ምሳኽ ፍቕሪ ኣለዎ ክብሪ። ኣኸይ በልዐላ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም መጺና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። እምበኣር ናይ ሎሚ መደብና ምናልባት ካብቲ ካልእ ግዜ ፍልይ ብዝበለ ሎሚ ኣብ መንጎ ኣሜሪካን ኢራንን ስምምዕ ከም ተበጺሑ ዘሎ እዮም ዝነግሩና ዘለዉ። ምናልባት ኣጸቢቕኩም ኣይትተሓጎሱ፣ ምኽንያቱ ብዙሕ ግዜ መኻልፋት ዘለዎ፣ ብዙሕ ሽግር ዘለዎ ስለ ዝኾነ፣ ብፍላይ ድማ እስራኤልን ናተንያሁን ፈጺሞም ተሓጒሶም ስለ ዘየለዉ። ብዝኾነ this is ናይ ብሓቂ ተስፋ ዝህብ ኩነታት እዩ ክንብል ንኽእል ኢና። እቲ ካልእ ቀስ ኢሉ ክብጻሕ ይኽእል ይኸውን፣ ዝኾነ ይኸውን ከዓ ይኸውን። ብዓብዩ ግን እንቋዕ እዚ ደረጃ እዚ ተበጽሐ ጥራይ ኢኻ ክትብል ዘለካ። ማለት ንክረዳድኡ እንዲዮም ተረዳዲኦም ዘለዉ። ሕጂ ኣቲ ዝርርብ ሕጂ ክጅምር። ድሮ ግን ክዘራረቡ ስለ ተሰማምዑ ወሽመጥ ሕርሙዝ ከም ዝተኸፍተ፣ ንክኽፈት ከም ተኣዘዘ፣ ኣሜሪካ እውን ብሎኬድ ናታ ክትኣልያ። ግን there are a lot of details ክበኩም ደልየ ዘለኹ። መጀመርያ let's start right here. Tonight with breaking news. We're following the latest developments in the Middle East in the fight to end the war with Iran. Just moments ago, Trump posted on Truth Social, "The deal with the Islamic Republic of Iran is now complete. Congratulations to all. I hereby fully authorize the toll-free opening of the Strait of Hormuz and simultaneously herewith authorize the immediate removal of the United States naval blockade. Ships of the world, start your engines, let the oil flow." President Trump says a deal with Iran is now complete. Moments ago, he announced on Truth Social that the Strait of Hormuz will open without a toll and that the authorized removal of the U.S. naval blockade will go in effect. Let's bring back Trey Yingst live from Tel Aviv with more details. Trey. Yeah, Joey. ከምዚ ትርእይዎ ዘለኹም ዶናልድ ትራምፕ ሰላም ንኽመጽእ ኣዝዩ ዘለኹ ወይ እውን ሰላም ንኽበጽሕ ገይረ ኣለኹ እዩ ዝብል ዘሎ። እዚ ነገራት እዚ ቀሊል ኣይኮነን። ብሓፈሻ ብቕልል ዝበለ መንገዲ ክትርእዮ ትኽእልን ክትኣምኖ ትኽእል ነገር ኣይኮነን። ናይ ፓኪስታን ፕራይም ሚኒስተር ሸባዝ ሸሪፍ እውን እንተኾነ ኣብ መንጎ ክልቲአን ሃገራት እቲ MOU፣ Memorandum of Understanding፣ ዲጂታሊ ከም ዝተፈራረሙ እዩ ዝንገር ዘሎ። እቲ ሓቀኛ ምፍርራም ድማ ዕለት 19 ወርሒ 6 2026 ኣብ ሃገረ ስዊዘርላንድ ኣብዛ ከባቢ ቤት ጽሕፈተይ እዮም ዝሓስቡ ዘለዉ። I'm kidding፣ ከዋዝየኩም ኢለ። ዝኾነ ናብ ስዊስ መጺኦም ክፈራረሙ ምዃኖም ኢና ንርኢ ዘለና። እዚ this is a good thing already፣ ከም ጽቡቕ ጌርና ንውሰዶ። ምኽንያቱ ልዕሊ 156 መዓልቲ ከይዱ ዘሎ ኲናትን ድሕሪ ኲናት ዘሎ ዕግርግርን ነይሩ። እዚ ኲናት ናይ ኢራን ድማ ንኹሉ ዓለም ዝተንከፈ እዩ ነይሩ። ስለዚ ጽቡቕ ምብጋስ እዩ። እዚ ጽቡቕ ምብጋስ ግን I'm gonna give you always ከምቲ ወትሩ ኣብቲ ዜና ዝነግሩና ዘይኮነስ፣ ዶናልድ ትራምፕ ነዚኣ ነገር ቅድሚ ምግባሩ እንታይ ኣጋጢሙ ነይሩ ስምዑ። ስለምንታይ ኣብዚኣ ጉዳይ መጺኡ? Always the behind scene፣ እቲ ድሕሪ ቀቅድሚ እቲ ውዑል እስራኤል እንታይ ገይራ ነይራ ነዚ ንምፍራስ ረኣዩ። Middle East now, and Donald Trump is criticizing Israel after strikes on southern Beirut undermined peace talks with Iran. He said on social media the attack should not have happened. Well, Tehran says America isn't living up to its obligations. It comes after Israel launched strikes on Beirut this morning. At least three people were killed, several more wounded. Well, let's get more from our military analyst, Sean Bell, who joins me in the studio. And Sean, before I come to you, I just want to read something, some breaking news coming into us from the Reuters news agency. That's from the head of the Iranian parliament's National Security Committee. Now, he said a strong response is coming about the Israeli strike on Beirut's southern suburbs. So the head of the Iranian parliament's National Security Committee. እዘን ክልተ ነገራት ከተሓዘልኩም ስለ ዝደለኹ እየ። ሰንበት ዕለት 14 ወርሒ 6 2026 ዶናልድ ትራምፕ ኣቐዲሙ ቅድሚ 24 ሰዓት ማለት እዩ፣ ውዑል ክፈራረማ ምስ ኢራን ምዃነን ተረዳዲእና ኣለና ዝብል ሓበሬታ ኣብ ሶሻል ሚድያን ብቪድዮን ምስ ተዛረበ እስራኤል ክወሓጠሎም ኣይከኣለን፣ ክወሓጠሎም ኣይከኣለን። ስለዚ ኩሉ ነገር ዝከኣሎም ክገብሩ ነይርዎም ነቲ ነገር እቲ ንምትራፍ ወይ እውን ንምብልሻውን ንምፅያቕን። So what they did፣ እንታይ ገይሮም? ልክዕ ሰንበት ምድሪ ዕለት 14 ማለት እዩ፣ ነፈርቶም ኣልዒሎም ድዮም ዋላ ሚሳይላቶም ገይሮም ኣብ በይሩት ኣብቲ ዳሕያ ዝበሃል ንሊባኖስ ማለት እዩ፣ ንሕዝብላ ዕላማታት ክንሃርም ኢና ኢሎም ከቢድ ዝኾነ መጥቃዕቲ ገይሮም። እዚ ድማ exactly ንኢራን ኣቆጢዖም ኢራን ነቲ ዲል ዝበሃል ዘሎ ገዲፎም ስጉምቲ ንክገብሩ ንምዕዳም ዝተገበረ እዩ። ደይ መደይ ኢልካ ፈንጂ ተኺልካ ንኢራን ናብ ኲናት ምምላስ ዝተገበረ ሽርሒ እዩ ነይሩ። ዶናልድ ትራምፕ ኣይከኣሎን ነዚ ጉዳይ እዚ ምስ ሰምዐ ኣመና ከም ዝተቆጥዐ እዩ ዝነግር። እቲ ቁጥዐ ናቱ ብኸመይ ገሊፅዎ ኣብዚ ስምዕዎ። It was just ቀቅድሚ እቲ ዲል ዝተገበረ ቴሌፎን ርክብ ምስ ፎክስ ዝገበሮ እዩ። ኣብዚኣ ንስማዕ እያ። What can you tell us about that? Yeah, Kevin, good afternoon. I just spoke with President Trump. He tells Fox News he believes a deal with Iran will be signed in the next 2 to 3 hours. I asked him about the Israeli strikes earlier today against Hezbollah in the Lebanese capital of Beirut. He tells me he spoke on the phone with Israeli Prime Minister Benjamin Netanyahu, asking him, "What the F are you doing?" He told the prime minister not to conduct additional strikes against Hezbollah so that it doesn't affect this deal from moving forward. Now, the Israelis are bracing for the possibility of incoming Iranian ballistic missile fire, according to the IDF. And President Trump tells ከምዛ ትሪእዋ ዘለኹም ቀቅድሚ 3 ሰዓት 4 ሰዓት ቅድሚ እቲ ዲል ማለት እዩ፣ እስራኤል ነቲ ከቢድ መጥቃዕቲ ምስ ገበረት ናይ ኢራን ቺፍ ኔጎሽተር ከምኡ ድማ ናይ ሴኪሪቲ ሓላፊ እንታይ ኢሉ ተዛሪቡ? እስራኤል ዝበሃል ንኹሉ ክፅይቕ ኢሉ ዓጢቑ ዘሎ ናይ ሰይጣናዊ ሓይሊ እዩ። ኣሜሪካ ድማ ንእስራኤል ጠጠው ከተብሎ ወይ ዓቕሚ የብላን ወይ ድማ ድሌት የብላን። እቲ ዝሓደ ካብ እዩ፣ ድሌት የብላን ወይ እውን ዓቕሚ የብላን። ዶናልድ ትራምፕ ንእስራኤል ጠጠው ከብሎ ዓቕሚ የብሉን ወይ ድሌት የብሉን፣ ሓደ ካብ እዩ። ብዝኾነ እንታይ ኢሉ? ከቢድ ዝኾነ ግብረ መልሲ ክንህብ ኢና ኢሉ። ስለዚ 3 ሰዓት 4 ሰዓት ተሪፍዎ ከሎ ዝግበር ዘሎ መጥቃዕቲ እዚ ከቢድ ዝኾነ ግብረ መልሲ ክህቡ ምዃኖም መግለፂ ሂቦም ንኣፅዋራቶም ከደላድሉ ጀሚሮም ማለት እዩ። እዚ ድማ ብሳተላይት ስለ ዝርእይዎ ገለ ኣሜሪካ ኦልሬዲ ሰሚዖሞ ማለት እዩ። ዶናልድ ትራምፕ ሰሚዕዎ። ስለዚ ተቐላጢፉ ነቲ እስራኤል ዝበሃል ደው ኢሉ እንታይ ኢኻ ትገብር ዘለኻ ኢልዎ። "What the F are you doing?" እንታይ እቲ ፀገምካ ስኻ ኢልዎ። እንታይ እቲ ሽግርካ? እንታይ ኢኻ ትገብር ዘለኻ? ስለዚ መጠንቀቕታ ሂብዎ እዩ ዝበሃል፣ ግን I don't know፣ ክንሪኦ ኢና እቲ መጠንቀቕታ ይሰርሕ ዘይሰርሕ። እንታይ ክብለኩም ኢለ፣ ኦልሬዲ 3 ሰዓት ክተርፎ ከሎ ንክትብትኖ እስራኤል እንታይ ከም ዝገበረት ትሪእዎ ኣለኹም ነዚ ዲል እዚ። ሕጂ 60 መዓልቲ ኣለዎ። ነዚ 60 መዓልቲ እስራኤል ስቕ ኢሎም ክርእዮም፣ ሓንቲ ከይገበሩ ክርእዮም፣ ሰላም ክመፅእ ኢልካ ምግማት እውን ኣዝዩ ከቢድ ንምዃኑ ከፍልጠኩም ኢለ። So ክሳብ ናይ ላስት ሚኒት ነቲ ዲል ንከፍርሱ ዘይገበርዎ ነገር የብሎምን። ኦልሬዲ ቤዝ ናይ ዶናልድ ትራምፕ እንታይ ክብል ጀሚሩ ኣብ ኣሜሪካ ክርእየኩም እየ። So this deal is going to be far from over። እዚ ነገር እዚ ይጅመር እዩ ዘሎ እምበር ተወዲኡ ኢልካ ምሕሳብ ፈፂምካ ዝከኣል ከም ዘይኮነ፣ እስራኤላውያን ተጠሊምና ኣይሰለጠናን ዝብል መንፈስ ነጊስዎም ኣሎ። ስለዚ ቀቅድሚ እቲ ሰዓታት ዳርጋ ካብ ንስክላ ክፈርስ ቀሪቡ ከሎ እዩ ናብቲ ዲል ተበፂሑ። ኢራናውያን ግን ቀለልቲ ገይሮም ዝወስድዎም ሰባት ብዙሓት ኣለዉ። ከምዚ እስራኤል ምስ ገበረት እንታይ ገይሮም ኢራናውያን መሲልኩም? ነቲ ዝርርብ ቀይሮሞ ኦልሬዲ። ልክዕ ኣብታ 4 ሰዓት ክተርፋ ከሎ ጥራይ ነቲ ተሰማሚዖምሉ ዝነበሩ ነጥቢ ንዶናልድ ትራምፕ እንታይ ኢሎሞ? ወይ ግብረ መልሲ ክንህብ ኢና ወይ እዘን ነጥብታት እዚአን ኣስተኻኽለን ኢሎሞ። እንታይ ገይሩ ዶናልድ ትራምፕ? ከይፈተወ ኣስተኻኺልወን። ኣብ ምንታይ ተሰማሚዑ ኣሎ ዘገርም እዩ። እስራኤል ሲ ኣንፃር ረብሖም እዮም ዝሰርሑ ዘለዉ ይብሉ ነይሮም እዮም ብዙሓት ኣሜሪካውያን። ኤግዛክትሊ ኣብዛ ናይ 4 ሰዓት ቅድሚ እቲ ዲል ዝገበርዎ ፍፃመ ድማ ነቲ ክግበር ነቲ ተሰማሚዖምሉ ዝነበሩ ነጥቢ ንዓታቶም ከም ዝኸፍእ ንክበላሾ ገይሮሞ እዩ ዝበሃል ዘሎ። ፎር ኤግዛምፕል ለሚ ኣብታ ላስት ሚኒትስ ናይቲ ዝተገብረ መጥቃዕቲ ኢራን ነጥብታታ ክትቀይር ከም ዝኸኣለት እዩ ዝንገር ዘሎ። መጀመርያ ኣብ ምንታይ እዮም ተሰማሚዖም ዘለዉ? I mean, they are talking about ተሰማሚዖም ተረዳዲኦም ዲል ክመፅእ ብለብላ፣ but what exactly ኣብ ምንታይ እዮም ተሰማሚዑ ዘለዉ? እንታይ እቲ ስምምዕ ዝበሃል ዘሎ እንድሕር ኢሎምካ ኣሜሪካ ክሓብእዎ እዮም ዝፍትኑ ዘለዉ። But ኢራን ብመንገዲ ሚድያ ናቶም 14 ነጥብታት ተሰማማዕናሉ ኢሎም ኣውፂኦም ኣለዉ። So Iran's Mehr News Agency has released all 14 clauses፣ ዓንቀፃት ናይቲ MOU ወይ እውን እቲ Memorandum of Understanding ዝበሃል ዘሎ 14 ነጥብታት ኣውፂኦም ኣለዉ። ቀዳመይቲ permanent and immediate cessation of war on all fronts, including Lebanon። ቁፅሪ ሓደ እዩ እዚ። ነምበር 1 ቀዳመይቲ ዓንቀፅ ንግዚኡ ዘይኮነ ቀፃልነት ምቁራፅ ናይ ተፃብኦን ናይ ውግእን። So permanent and immediate ሓደ ንቀፃሊ፣ ካልኣይ ድማ ልክዕ ካብ ሕጂ ሕጂ ዝጅምር ማለት እዩ። ምቁራፅ ናይ ተኩሲ ኣብ ኩሉ ግንባራት፣ ኣብ ኩሉ ግንባራት ክበሃል ከሎ ግን ብንፁር ኣብ ኢራን ኦፍ ኮርስ፣ ካልኣይ ድማ ኣብ ሊባኖስ ካ ሽም ረቂሑ ማለት እዩ። ስለዚ ሲክሚክ ከም ዘየለ እስራኤል የለኹን እዩ ዝብል ዘሎ ነተንያሁ። ኣብቲ ዲል ምስ ኢራን ዝግበር ዘሎ ንሕና የለናን እዩ ዝብል ዘሎ። ስቲል ከርእየኩም እየ እቲ ፅሑፍ ዘውፅዎ ዘለዉ። But that's not true. ኦኬ፣ ንቐጽል። ቁጽሪ 2፣ the US commitment to non-interference in Iran's, this is very, very crucial. ቁጽሪ 2 እንታይ ገይሮም ኣለዉ ኢራን? ነዚ ሕጂ ዲል ኢሎም ሪጂም ቸንጅ ንክገብሩ ብሲኣይኤን ብጅን ዕፍሪትን ኣብ ውሽጢ ፖለቲካ ናይ ኢራን ንኸይፃወቱ ኣሜሪካ መብፅዓ ትኣቱ ኣሎ። እንታይ ክትገብር፣ እንታይ ንኸይትገብር? Non-interference in Iran's internal affairs and respect for the sovereignty of the Islamic Republic of Iran. Oh, Iran, my God. These people are good. ናይ ብሓቂ ከም ዝተዓወቱ በዚ ኢኻ ትፈልጥ። ዓንቀጽ ቁጽሪ 2፣ ኣሜሪካ ብፍጹም ኣብ ውሽጣዊ ጉዳያት ናይ ኢራን ኢዳ ንኸይትእቱ መብጽዓ ትኣቱ ኣላ። ኮሚትመንት። This is very important. ስለዚ ኣብ ጉዳይ ናቶም ኣትዮም ሬጂም ቸንጅ ዶ ዲሞክራሲ ዝፅዕሩ ክንሕግዞም ኢና ዶ ገለገለ ዝበሃል ከምዚ የለ። ኣብ ጉዳይና ዝኣቱ የለን። ንልኡላውነትና፣ ምሉእ ልኡላውነት ናይ እስላማዊት ሪፓብሊክ ናይ ኢራን ክኽበር ከም ዘለዎ። ቁፅሪ 3፣ complete lifting of all naval blockade within 30 days. I mean, these are like ናይ ብሓቂ ኣገደስቲ ነጥብታት እዮም። ኮምፕሊት ሙሉእ ዝኾነ ምኽፋት ናይቲ ብሎኬድ ኢራን ጌራቶ፣ ኣሜሪካ ጌራቶ ዘላ ኣብ 30 መዓልቲ ብምሉእ እቲ ናቫል ብሎኬድ፣ ዕፅዋ ናይቲ ብመራኽብ ጌራቶ ዝነበረት ኣብ ልዕሊ ኢራንን ወደባታን እሱ ክለዓል ከም ዘለዎ። ኦኬ፣ ንቐፅል። ስለዚ ኩለን እዚኣን ንኢራን ኣዝየን ኣገደስቲ ነጥብታት ዝነበራ እየን። ቁፅሪ 4 እንተኸይድና ድማ፣ the US commitment to withdraw its forces from around Iran። ከም ተወሳኺ እውን ቁፅሪ 4 ኣሜሪካ መብፅዓ ኣትያ ኣላ እንታይ ክትገብር? ሰራዊታ ካብ ከባቢ ኢራን ንኸተዝልቕ። I don't know exactly እንታይ ማለት እዩ እዚ፣ ግን ካብ ኩለን ሃገራት ዓረብ ክትወፅእ እያ ክንብል ክብድ ዝበለ ክኸውን ይኽእል እዩ። ዝኾነ ኣብቲ ነጥቢ ኣትዩ ኣሎ። ቁፅሪ 5፣ reopening of the Strait of Hormuz within 30 days under Iranian arrangement. My God, ኢራን እያ ተዓዊታ ዘላ ኣብዚ። ቁፅሪ 5፣ ወሽመጥ ሆርሙዝ ክኽፈት እዩ ኣብዘን 30 መዓልቲ ምሉእ ብምሉእ ኣብ ትሕቲ ቁፅፅር፣ ኣብ ትሕቲ ምሕደራ ናይ ኢራን፣ ኣብ ትሕቲ ምሕደራ ናይ ኢራን። I mean፣ 105 መዓልቲ ተዋጊእካ ወሽመጥ ሆርሙዝ ናፃ ዝነበረ ኣብ ትሕቲ ኢራን ከም ዝኸውን ገዲፍካዮ ምውፃእ ማለት እዩ። ካብዚ ንላዕሊ ህድማ የለን ወይ ምዝላቕ ወይ ከዓ ኢድካ ምሃብ የለን። ኣሜሪካ ተማሪኻ እያ ኣብዚ። ሶሪ፣ ካፒቹሌሽን እዩ እዚ። ቁፅሪ 6፣ suspension of sanctions on the sale of oil, petrochemical products and derivatives and the full access of Iran to its financial resources. እንታይ ይብሎ? ኩሉ እገዳን ዕፅዋን ኣብ ልዕሊ መሸጣ ናይ ነዳዲ ዝነበረ፣ ናይ ፔትሮኬሚካል ንብረት ዝነበሮም ዝሸጥዎ ኣብ ዕዳጋታት ኩሉ እቲ እገዳ ክለዓል፣ ከምኡውን ደሪቫቲቭስ ማለት እዩ። And full access of Iran to its financial resources። ከምኡ ድማ ብምሉእ ገንዘብ ኢራንን ሃብቲ ናይ ኢራንን ተሃጊሩ ዘሎ ንክምለስ ኣብ ቁፅሪ 6 ኣሎ። ቁፅሪ 7፣ the necessity for the US and its allies to present reconstruction plan for the Iranian amounting to at least $300 billion. ቁፅሪ 7 እንታይ ይብል ኣሎ? The necessity ንኣሜሪካን መሻርክታን ንዳግመ ህንፀት ናይ ኢራን፣ ብኩናት ንዝዓነወት ኢራን ንምህናፅ ክሳብ 300 ቢልዮን ገንዘብ ከም ዘለዎም ፕላን ከቕርቡ ክኽእሉ ኣለዎም። እዚ ሓደ ፕሬዘንቴሽን ክገብሩ ክኽእሉ ኣለዎም፣ ከመይ ገይሮም ንኢራን ዳግማይ ንክትነፅ ክሳብ 300 ቢልዮን ክህቡ ከም ዘለዎም። Oh man። ቁፅሪ 6፣ 60 days of negotiation to reach a final agreement based on nuclear issues and the complete lifting of primary ቁፅሪ 8 ክርእየኩም እየ። I mean፣ ነዚ፣ እዚ ኩሉ ሚድያ ናይ ኣሜሪካ ኩሉ ብሬኪንግ ኒውስ ገለ እናበለ ነዚ ነገር እዚ ክነግሩኹም ኣይደልዩን እዮም። ነዚ ሓበሬታ እዚ ከውፅዎ ኣይደልዩን እዮም። ኣብ ብዙሕ ናይ ኣሜሪካ ሚድያ ርኤ የለን፣ ኣልጀዚራ እውን የለን። It's by purpose። ከርእዩኻ ኣይደልዩን እዮም። ኣሜሪካ ተሳዒራ ስለ ዘላ ዲል ከም ዝተገበረ እምበር እንታይ ከም ዝተገበረ ክነግሩኹም ኣይደልዩን እዮም። ስለዚ be grateful። ደሊና ኢና ንረኽቦ ንሕና መብዛሕትኡ ግዜ። እቶም ተመስግኑና፣ ነቲ ኩነታትና ትፈልጡ ድማ ፅቡቅ ጌርኩም ተመስግኑና። Thank you። ቁፅሪ 8፣ 60 መዓልቲ ክዘራረቡ እዮም። ፋይናል ኣግሪመንት ብዛዕባ ኩነታት ናይ ኒውክለር ማለት እዩ። And the complete lifting of primary, secondary US sanctions። ከምኡ ድማ ነቲ ናይ ኒውክለር ምስ ተወደአ ድማ ቀዳማይን ካልኣይን ኩሉ ደረጃታት ናይ እገዳ and UN Security and IAEA Board of Governors resolution። ስለዚ ኩሉ ኣብ ልዕሊኦም ዘሎ ፀገማት ክለዓል እዩ። ነዚ እንድሕር ገይሮሎም ኢራን ከምቲ ናይ ቀደሞም፣ ከምቲ JCPOA ዝነበረ ነቲ ኒውክለር ከቋርፅዎ ይኽእሉ እዮም። ፀገም የብሎምን። ቁፅሪ 9፣ reiteration of Iran's commitment under the NPT treaty not to produce nuclear weapons. ኦኬ፣ ቁፅሪ 9 ሕጂ እንታይ ይብል ኣሎ? Reiteration of Iran's commitment under the NPT treaty not to produce nuclear weapons። ስለዚ ቁፅሪ 9 ኢራን ዝኾነ ኒኩለር ከተፍሪ ከም ዘይኮነት፣ ከምቲ ቀደም ናብቲ NPT፣ Non Proliferation Treaty ዝበሃል ኢላቶ ዝነበረት ክትገብር እያ። ብርግጽ ኢራን ቅድሚ ሕጂ እውን ኣይገብርን ኢላ ነይራ እያ። 10፣ during the negotiation period, the US has committed not to add forces in the region and not to impose new sanctions. ስለዚ ኣብተን 60 መዓልቲ ኣሜሪካ ዝኾነ ይኹን ወታደራዊ ሓይሊ ከተሕይል ኣይኮነትን፣ ከምኡ እውን ዝኾነ ይኹን እገዳ ኣብ ልዕሊ ኢራን ከተውርድ ኣይኮነትን። 11፣ release of all 24 billion of Iran blockade funds during the 60-day final negotiation period. Half of this amount must be made available to Iran before the start of negotiation. ስለዚ እቲ 24 ቢልዮን ተታሒዙ ዘሎ ፍርቂ ናቱ ኣብ መጀመርያ ናይቲ ዲል ክስደድ፣ ዝተረፈ ድማ መወዳእታ ክወሃብ ከም ዘለዎ፣ ክፍኖ ከም ዘለዎ። Formulation of supervisor mechanism to implement the agreement፣ ከምኡ ድማ ከመይ ገይሮም ነዚ ነገር እዚ ክቆፃፀርዎ፣ ነዚ ስምምዕ እዚ ንምትግባሩ ከመይ ገይሮም ከም ዝቆፃፀርዎ እውን ክሰማምዑ ከም ዝኾኑ። The final agreement will be approved by UN Security Council resolution። እቲ ናይ መወዳእታ ድማ ብናይ UN Security Council ክጸድቕ ከም ዝኾነ፣ approved ክኸውን ከም ዝኾነ እዮም ዝብሉ ዘለዉ። The final negotiations will not begin before the release of half of Iran's blocked funds. ቁፅሪ 14 ትሪእዎ ኣለኹም። እቲ ቀንዲ ዘረባ ቀዳመይቲ መዓልቲ ከይጀመረ ከሎ ገንዘብና ኣብቲ መጀመርያ ፍርቂ ናቱ ክወሃበና ክኽእል ኣለዎ። ናይ Iran's blocked funds፣ suspension of Iran's oil sanctions፣ ከምኡ ድማ ኩሉ እዚ ዝብሎ ዘለና ክትግበር ተኮይኑ መጀመርያ ፍርቂ ናይቲ ገንዘብና ክወሃበና ኣሎ፣ ነቲ ዓፂኹሞ ዘለኹም ክትፍንዎ ኣለኩም። ኩሉ ኣብ ልዕሊ ናይ ነዳዲ እገዳ፣ መሸጣ ናይ ነዳዲ ጌርኩሞ ዘለኹም ክለዓል ኣለዎ። And lifting of the naval blockade፣ እቲ naval blockade እውን ክለዓል ኣለዎ። And the final agreement will only occur the fate of enriched, and the final agreement will only cover the fate of enriched materials and enrichment, lifting the sanctions. በቱ ድማ እቲ ናይ መወዳእታ ኩሉ ነገር ክግበር ዝኽእል ድማ ኢራን ብምሉእ ምስ እተተግብር ምዃኑ እዮም ዝነግሩ ዘለዉ። ስለዚ ከም ትርእይዎ ዘለኹም ኣዝዩ ሕልቕልቕ ዝበለ፣ ኣዝዮም ኣገደስቲ ነጥብታት፣ ከበድቲ ነጥብታት እዮም ዘለዉ። ነዚ ኩሉ ኣሜሪካ ሕራይ እንድሕሪ ኢላ ኣላ፣ ሕራይ ክገብር እየ ኢሉ እዩ ዶናልድ ትራምፕ ለሚኑ ኣብ ዲል ኣትዩ ዘሎ። ዶናልድ ትራምፕ ለሚኑ ዘሎ ብለኩም ኣለኹ። He really begged። ከስማዓኩም እየ። ለሚኑ ከም ዝኣተወ ኣሜሪካ እውን ፈልጡ እዮም። They're just፣ ኩሉ ሰብ ፈሊጡ ኣሎ። ዶናልድ ትራምፕ is desperate for a solution and ነዚ ነገር እዚ ንክረኽቦ ድማ ብዙሕ ፅዒሩ እዩ። ስለዚ ነዚ ኩሉ ሕራይ ክብል ተኮይኑ ኢራን እቲ ኩናት ከይደለይዎ ይመፅዎም፣ ግን ናይ ብሓቂ እዮም ተዓዊቶምሉ። ብዘይ ቃል ዓለም ናይ ብሓቂ እዮም ተዓዊቶምሉ። እዚ ዘረባ ዘድልዮ ኣይኮነን። ማለት ኣብዚ ከስማዓኩም እንታይ ይብልዎ ኣለዉ እቶም ኣናሊስትስ ነቲ ኩነታት እቲ። Thousands of Iranians, including school children, killed. You've had a region in turmoil. Will be relieved to hear that there is a deal here of some kind, but I think there will also be some trepidation, some confusion about the details as they emerge of what's about to happen next. And I think just the ultimate question is, are we better off right now in this moment, you think, than we were when this whole war began? Yeah, I mean, there's a lot to unpack there. And the short answer to your question is no, we are not better off. You know, just on the surface of it, you've had 13 American service members killed. You've had thousands of Iranians, including school children, killed. You've had a region in turmoil, and not to mention the people that have been killed in Lebanon and people killed throughout the Arabian Gulf. So just from a sheer human toll, we are not better off. And the reason why I say we are not better off is because the core questions that all of this was predicated upon, will Iran have a nuclear program? Will it stop its support for proxies? Will it give up its ballistic weapons? Will it continue to be a threat to the region and to its Arab neighbors? None of those questions have been answered definitively. And so what it really does raise is ከም ትርእይዎ ዘለኹም ኣሜሪካውያን ባዕሎም ክዛረቡ ከለዉ እዚ ጉዳይ እዚ መን እዩ ረቢሕሉ፣ ረቢሕናሉ ዲና ኣይረባሕናሉ ንዝብል ዘረባ እዮም ዝዛረቡ ዘለዉ። ወላ ሓንቲ ረብሓ ኣይረኸብናን ኣሜሪካ። ከም ንሪኦ ዘለና ብመሰረቱ ቀዳመይቲ ቃል ናይ ዶናልድ ትራምፕ ኣብቲ ትዊት ናቱ እንታይ ኢሉ? "Let the oil flow." ክሳዕ ክንደይ ናይቲ ነዳዲ ጸቕጢ ኣብ ቁጠባ ክንዲ ምንታይ ሽግር ፈጢሩሉ ከም ዝነበረ፣ በጃኹም እቲ ነዳዲ መራኽብ ሒዝኩም ዘለኹም ያላ ጉየዩ፣ ሕጂ ናብ ዕዳጋታት ነዳዲ ሒዝኩም ኣርክብ፣ ዝሓዝካ ሒዝካ ኣርክብ እዩ ኮይኑ ዘሎ ኢልዎም ኣሎ። ስለዚ እቲ ዝተገበረ መስዋእቲ፣ እቲ ዝተገበረ ቃልሲ፣ እቲ ሰራዊት ናይ ኣሜሪካ ወታደራዊ ዓቕሚ ንዝገበሮ ምምስጋን ገለመለ ኣይዘከሮን ዶናልድ ትራምፕ። ነዳዲ ዝሓዝካ ሒዝካ ጥራይ ጉየ። ስለዚ ክንዲ ምንታይ ጸቕጢ ናይ ነዳዲ ከም ዝነበሮ በዚ ትፈልጥ ኢሉ። ካልኣይ ሚእትን ገለን መዓልቲ ተዋጊኡ እንታይ ኣምፅኡ? 12 ድዮም 15 ወታደራት ናይ ኣሜሪካ ተቐቲሎም፣ መዓስከራት ናትና ጥዋዕዋዕ ኢሉ፣ ወሽመጥ ሕርሙዝ ተዓፅዩ፣ ዘይፍለጥ ተዓፅዩ። ኣብ ኢራን ድማ 160 ዝኾኑ ቆልዑ ብሕጂ ኣብ ሕጋዊ መስርሕ ክግበር ዝኽእል ቆልዑ ቤት ትምህርቲ ናተን ዓንዩ ተቐቲለን፣ ክንደይ ህዝቢ ዓንዩ፣ ኣብ ሊባኖስ ክንደይ ሰብ ተቐቲሉ፣ ቁጠባ ናይ ዓለም ተረቢሹ ብኩሉ መንገዲ። So where is እቲ ዓወት ንኣሜሪካ? እንታይ ረኺባ? ኒኩለር ቅድሚ ውግእ ምጅማሩ እቲ ዝበለፀ ዲል ነይሩ። እዚ ኩናት እዚ ዶናልድ ትራምፕ ዓቢ ጌጋ ገይሩ ከም ዝኣተወ ተረዲዎ ኣሎ። ሕጂ ኣብ ሓደ ዓቢ ሰልሚ ከም ዝኣተወ ብርግፅ ነግ ፈረግ ብዘይብሉ መንገዲ ጌጋ ከም ዝፈፀመ ተረዲእዎ ኣሎ። ምክንያቱ ንኢራን ብናይ ቬኔዙዌላ ሻዲኑ ከምቲ ኣብ ቬኔዙዌላ ዝገበሮ ኣብ ውሽጢ 24 ሰዓታት ገለ ገይሩ ነቶም መራሕቲ ቀቲሉ ረጂም ቸንጅ ገይሩ በቃ ተዓዊቱ ክወፅእ እዩ ሓሲብዎ። ኢራን ግን ቤላ ገይራ ኣውዲቓ ጨፍጪፋ ሓመዱ ንላዕሊ ገይራቶ። ፍፁም በጃኹም ስዮ እንታይ ዝበሃል ረሲዐ ኣለኹ። ኣውዲእካ ሓደ ሰብሲ ኣያ ይበል ዲኻ ገለ ቀዳሕቶም ትፈልጡ ገለ ቃል ኣላ። ስዩም በል ድዩ ዋላ ገለ ትብል፣ I don't know። ኣነ እኳ ብሌናይ ስለ ዝኾንካ ኣብ ቆልዕነት ካልእ ኢና ንጥቀም ነርና፣ ስለዚ ክፈልጣ ኣይክእልን። ብዝኾነ ኣያ በል ወይ ካ ገለ ኢሎም ኣቢሎሞ ከምዚኣ ትሪእዋ ዘለኹም ዶናልድ ትራምፕ ኣብዚኣ ድቕድቕ ኢላ ኣትይዋ ኣሎ። ስለዚ ዶናልድ ትራምፕ ንነዊሕ እዋን ድራማታት ገይሩ ሓይሊ ከም ዘለዎ እንታይ እስከ ይብል ነይሩ? ውግእ ክጅምሩ ከለዉ ኣብታ ናይ መወዳእታ ዕለት 26 ወርሒ 2 ኣቢሉ 28 ጀሚሩ እቲ ኩናት ኣብ ዕለት 26 ወይ እውን ዕለት 20 ኣቢሎም እንታይ ክብሉ ጀሚሮም? መጀመርያ ፅቡቕ እናተረዳድኡ ምስ መፁ ነተንያሁ ሃንደበት ንኣሜሪካ ከይዱ እንታይ ኢልዎም? ናይ ኒኩለር ጥራይ ኣይኮነን እቲ ዝርርብ ናትና፣ ሚሳይላት ናትኩም እውን ደምስስዎ፣ ድሮናት ናትኩም ደምስስዎ፣ ንሕዝብላ ይኹን ንሑቲ ዘለኩም ርክብ ብተኽዎ በልዎም ኢሉ። ንዓባ በጃኻ ኖ እዚ ሪስክ ኢሎም። ስለዚ ኣሜሪካ ቀይሮም ሓሳቦም፣ ሚሳይላት ጠጠው ክብል ክኽእል ኣለዎ፣ ድሮናት ጠጠው ክብል ክኽእል ኣለዎ ገለ ክብሉ ጀሚሮም። ኢራን ድማ ሶሪ እዚ ቀይሕ መስመር እዩ ንዓና ኢሎም፣ ነብስና ንከላኸለሉ ንኽእል ኣፅዋርና ነረክበሉ ምክንያት የለን ኢሎም። ውግእ ተጀሚሩ። ሎሚ ኣብቲ ስምምዕ ኣብዘን 14 ነጥቢ እንታይ ሰሚዕኩም? እንታይ ርኢኹም? ኣፅዋር ናትኩም ሚሳይላትኩም ኣጉድሉ የለን። ኣበይ ክሓስቦ? መንግስቲ ቀይሩ የለን። ድሮናት ናትኩም የለን። ከምኡ ኢልካ ዘረባ የለን። እንታይ ኢልካ ክትዛረብ? መን ክትዛረብ ከፍቅደልካ? ብግምጣሉ 300 ቢልዮን ክቦም እዩ። መን ክቦ እዚ? ሃገራት ዓረብ እየን ክገብሮ እዚ። ስዑድያ፣ ቀጠር፣ ኢማራት፣ ባሕሬን፣ ኩዌት ገለመለ ካበይ ኣምፅአን? ድሮ ኢሎም እዛ ቀዳመይቲ ዲል ካብ ትግበር ፈረንሳ፣ ጀርመን፣ ጥልያን and UK ኣርባዕቲአን እገዳ ኣልዒልና ኣለና ክብላ ጀሚረን ኣለዋ። እንታይ ማለት እዩ? Everybody is gonna pay። ኤሮፓ መዓት ገንዘብ ክኸፍሉ እዮም። ስለምንታይ? ኢራን እንታይ ዓቕሚ ከም ዘለዋ ንቁጠባ ዓለም እንታይ ክትገብር ከም ትኽእል ተራእያ እያ። ድሕሪ ሕጂ ኢራን ኢልዎም እዮም እቶም ዓበይቲ ሊቃውንቲ ኢሎም እዮም፣ Iran is super power፣ Iran is super power። So ናይ ሱፐር ፓወር ትሪትመንት እዩ ክወሃባ። ንኢራን ዝደፍር የለን። ኣይኮነን ሃገራት ዓረብ ኣይኮነን ፋር ሪችንግ ዋላ ርሑቕ ዘሎ እውን ንኢራን ክደፍር ዝኽእል የለን። ምክንያቱ ኣብ ዓለም ዝሓየለ ኢሉ ብኩሉ መለክዒ ሓያል ዝበሃል ኣሜሪካ ኣይከኣላን ንኢራን። ስለዚ ንኢራን እንተዘይክኢልካያ፣ so then you treat them with all the respect they deserve። እዚ this is crazy, man። ንቐፅል ኣብዚ ናብቶም ክኢላታት ከስግረኩም እየ። ዓበይቲ ክኢላታት ናይቲ እዚ ዲል እዚ ተስፋ ኣለዎ ድዩ የብሉን? And columnist at The New Republic. Gentlemen, welcome to you both. Alan, let's start with you. Is it possible at this stage to judge whether this deal, which President Trump says could still be signed within hours despite Israel's attacks on Beirut, is a meaningful breakthrough, diplomatic breakthrough, or are we all getting ahead of ourselves right now? No, it would in fact be if it happens, and we seem to be approaching it asymptotically. But if it does happen, it would be a significant breakthrough because it allows for the possibility of negotiations on Iran's nuclear program and because it will move toward increasing the volume of maritime traffic through the Strait of Hormuz. So if it happens, it's significant, but let's not look light at the remaining obstacles, even if it does happen. The hard work just starts if we get an agreement. Alon Pinkas, Donald Trump. ሕጂ እንታይ እዮም ዝብሉ ዘለዉ? ማለት እቲ ንሰምዖ ዘለና ሓደ ብሬክትሩ ማለት ዓብዪ ዓብዪ ነጥበ መቐይሮ ክገብር ዝኽእል ስምምዕ እዩ ዝመስል ዘሎ። ከምኡ ድዩ ወይስ ሳክት ተጋኒኑ እዩ ዝመፀና ዘሎ? ብኸመይ ኢና ክነንብቦ ዘለና ይብላ ኣሎ። ኣብ ርግፅ እዚ ዝበሃል ዘሎ እንድሕር ክትግበር ክኢሉ ነጥበ መቐይሮ ናይ ማእከላይ ምብራቕ ክኸውን ዝኽእል እዩ። ብሬክትሩ ዲል ክኸውን ይኽእል እዩ። ዓብዪ መቐይሮ ክኸውን ዝኽእል ነገር እዩ። ግን እቲ ዘሎ ፀገማት ብሕጂ እቲ ዝርርብ ክጅምር እታ ክብልዋ ዘይደልዩ ዘረባ ድማ ኣላ። ዕንቅፋት ክንዲ እምባሴራ ዝኸውን ዕንቅፋት ኣሎ። መን እቲ ዕንቅፋት? ሓደን ሓደን እዩ፣ እስራኤልን ነተንያሁን። እዚኦም እዮም እቶም ዕንቅፋት። ዕንቅፋት ምዃኖም ድማ ክዕንቅፉ ምዃኖም ድማ They are just telling them straight. ትኽክል ነግ ፈረግ ብዘይብሉ መንገዲ ይነግሩ ኣለዉ። ክዕንቅፉን ከበላሽዉ ምዃኖም they are ready for it. ንጽበ ኢና ዘለና። ነዚ ነገር እዚ ፋሕ ብትን ክንእትወሉ ኢና ዝመስል ዘረባ ብኩሉ መንገዲ ዝድርበ ዘሎ። ሓደ ካብተን ዝተባህላ ኣርእስቲ ክበኩም፣ because ሳክት ከነፈራርህ ኢና ንብል ዘለና ከይመስል። ሓደ ፖለቲከኛ ናይ እስራኤል፣ "ዎ እስራኤል ተካለይ ተሓዲርኪ ንግሆ ምድሪ መርድእ ሒዘልኪ ይመጽእ ኣለኹ" ኢሉ። A tough morning for Israel. This morning, Israeli citizens are waking up to the agreement between the United States and Iran made over Israel's head. ህዝቢ እስራኤል ኣብ ዘሕዝን ኩነታት እዮም ሎሚ ንግሆ ዝትንስኡ ዘለዉ። ኢራንን ኣሜሪካን ንዓና ኣብ ታሕቲ ገዲፎም ኣብ ልዕሊ ርእስና ንዓና ከይተወከሱ ዝገብርዎ ዘሎ ስምምዕ ኢኹም ትሰምዑ ዘለኹም። ከምቲ ኣብ ታብኔል ዝረኣኹሞ ብሓዊ ተኸቢቡ ዘሎ ነተንያሁ፣ ንዑ ንሱ ብሓዊ ነብሱ ከቢብዎ ከሎ ብልዕሊኡ ንዑ ከይተወከሱ ወይ ንዑ ዘይጠቅም ስምምዕ ገይሮም ኣለዉ ኮይኑ እዩ ዝስምዖም ዘሎ። እቶም እስራኤላውያን ድማ ንመን እዮም ዝጉሕፉ ዘለዉ? ኣነ እኳ ደስ ክብለኒ ጀሚሩ ኣሎ። ነተንያሁ፣ ነተንያሁ እዩ እቲ ቀንዲ ጸገም። ንእስራኤል ኣብዚኣ ጉዳይ ዘእተዋ ነተንያሁ እዩ። ክጓሓፍ ዘለዎ ብዘይ ቅድመ ኩነት ድማ ነተንያሁ እዮም ዝብሉ ዘለዉ። ብሰንኩ ሃገር ሴኪሪቲ ናታ ኣብ ሓደጋ ኣትዩ ኢሉ። In one signature stroke፣ ኣብ ሓንቲ ስምምዕ ማለት ይብሉ ኣለዉ፣ immense military achievement secured with the courage of our pilots and the blood of our fighters have been erased while Netanyahu stood on sideline, weak, ill, isolated and powerless. እዚ ኩሉ ፓይሎታት ናትና ደሞምን ረሃጾምን እናፍሰሱ ክንደይ ሪስክ ወሲዶም ገጅፍ ዝኾነ ወታደራዊ ስጉምቲ ዝገበርዎ ብምሉኡ ብዘይ ቁም ነገር ፋፋ ኮይኑ ተሪፉ ኢሎም። ምኽንያቱ ዕንወት ኣውሪዶም እዮም እኮ እስራኤል። ከም ሕሱም ኣዕኒና ኢና፣ ግን 300 ቢልዮን ድማ ካሕሳ ክትወሃብ እያ ኢራን ተባሂላ ኣላ። ስለዚ እቲ ዘዕነውዎ ብሓድሽ ገንዘብ፣ ብሓድሽ ቴክኖሎጂ ክጽገን፣ እገዳ ክለዓል እዩ። ንእስራኤል መርድእ እዩ እዚ፣ ንነተንያሁ ድማ end of his career። እዚ እንድሕር ተፈጺሙ፣ ዶናልድ ትራምፕ ነዚ ክፍጽም እንድሕሪ ዓቕሚ ረኺቡ፣ ነተንያሁ፣ goodbye ነተንያሁ፣ ካብ ሕጂ ተፋነውዎ። ስለዚ ናይ ፖለቲካ ዕድሚኡ እስር ቤት ኢኻ ክኣቱ፣ መዓት ጉዳይ እዩ ዘለዎ። ስለዚ I think ነተንያሁ እዚ ንኸይፍጸም ኩሉ ዝከኣሎ ክገብር ምዃኑ ንክትግምቱ ኢለ እየ ዝነግረኩም ዘለኹ። This is going to be very, very complicated. Very complicated. So ከም ትሪእዎ ዘለኹም ንነተንያሁ እንታይ ኢሉ ገሊፅዎ? ድኹም፣ ሕሙም፣ ዝተነጸለ፣ ከምኡ ድማ ዝኾነ ይኹን ዓቕሚ ዘይብሉ ኢልዎ። ዊክ፣ ድኹም ማለት እዩ። ኢል ድማ ካንሰር ኣለዎ፣ ኣብዚ ቀረባ ካንሰር ከም ዘለዎ ስለ ዝሓበረ እዩ። ኢል፣ ሕሙም ኢልዎ ኣሎ። ኣይዞሌትድ፣ ዝተነጸለ። ሓደ መራሒ ዶናልድ ትራምፕ ሒዙ ጥራይ እዩ። ኤውሮጳ ሙሉኦም ክዒቦሞ እዮም ዘለዉ። ዓለም ሙሉእ ድማ ብቐደሙ ምስ ከዓበ እዩ። ስለዚ ናይ ኢማራት መራሕን ኣሜሪካን ጥራይ እዮም ኣብ ጎኑ ዘለዉ ዳርጋ። ሓደ ቪክተር ኦርባን ዝበሃል ነይሩ ኣብ ሃንጋሪ፣ ንሱ ድማ ተሳዒሩ ተገሊፉ ኣሎ። ስለዚ he has no partners too. Of course ብድሕሪ መጋረጃ ንኤውሮጳ እውን ኣብ ጎኑ ናይ ምግባር ዓቕሚ ኣለዎ፣ ግን ዝፈትዎ መራሒ ቀጥታ ምስኡ ጠጠው ክብል ዝደሊ የለን። maybe ናይ ህንዲ ካትውስኽሉ ኣብይ ኣሕመድ ካህሉ ኸውን። እዚኣቶም እዮም እቶም ተሪፎሞ ዘለዉ። ኩላቶም ከዓ ጸገም ዘለዎም እዮም። ስለዚ the guy is very isolated። ኩሉ እቲ ዝኸዶ ዝነበረ ዕንደራ ድማ ተኣኪቡ ክመጾ ዝኽእል ይመስል ኣሎ። Maybe እየ ዝብል ዘለኹ። ንብዓት ናይ ፈለስጢማውያን፣ ደም ናይ ፈለስጢማውያን፣ ኣውያት ናይ ፈለስጢማውያን ተሰሚዑ ክኸውን ይኽእል እዩ። I know ከምኡ ክብል ከለኹ ኣለዉ ገለ ገለ ክርስትያን፣ እቲ ደም ናይ ፈለስጢማውያን ወይ እውን ናይ ህዝቢ ጋዛ ፈጺሙ ዘይርድኦ። 80,000 ተቐቲሉ ዘሎ፣ ልዕሊኡ ተቐቲሉ ዘሎ። Just እስራኤል ናይ ኣምላኽ ሃገር ስለ ዝኾነት ጽቡቕ ገበረ ዝብሉ ኣለዉ። I just don't understand። ብፍላይ ሃይማኖታዊ ሰብ ከምኡ ኢሉ ክሓስብ ከሎስ፣ ኩሉ ሰብሲ ማዕረ እዩ ኣብ ቅድሚ ኣምላኽ። ሃይማኖት ኣለካ ኮይኑስ ከምኡ እዩ ዝብል። ኣምላኽሲ ንኹሉ ሰብ ማዕረ እዩ። ብኣርኣያ ስላሴ ዝተፈጠረ ሰብ ኩሉ ማዕረ እዩ። ስለዚ ሓደ ነቲ ሓደ ክቐትሎ ከሎ ተጋግዩ ጥራይ ኢኻ ክትብል ዘለካ። እዚኣ ሕልና ናትካ ከምኡ እያ ትብለካ። ዝውጻዕ እንተሪኢኻ ይውጻዕ ኣሎ ክትብል ክትክእል ኣለካ። ኩሉ እቲ ካልእ ሃይማኖታትካ ነዚኣ ኮመን ሰንስ ነዚኣ ዘይትሓልፍ ተኾይኑ እቲ ሃይማኖትካ ትርጉም እውን የብሉን በሃላይ ኣነ። ግዜኻ ኢኻ ተባኽን ዘለኻ። maybe ስራሕ ተኾይኑ እቲ ሃይማኖት it's okay። ጌራኻ ግበር፣ ኣነ እውን ጌራኻ ክኣትወካ ኣይደልን እየ ወይ ጌራኻ ክኣትወኪ ኣይደልን እየ። መሰረት ናይቲ ኩሉ ግን ህዝቢ ፈለስጤን ቆልዓን ህፃንን እዚ ክንድዚ ተቐቲሉ ዘሎ ክርዳኣካ ዘይክእል ወይ እውን ንዑ ክትድንግፅ ዘይትኽእል ተኾይንካ፣ ሰብ እኮ ንእስራኤል ዝድንግፀሎም ስለምንታይ ድዩ? ኣብ ግዜ ሂትለር ኣይሁድ ግፍዒ ስለ ዝወረዶም እኮ እዩ ሰብ ዝድንግፀሎም። መንግስቲ ስልጣን ሒዙ ስለ ዝጨፍጨፎም እኮ እዮም ኣይሁድ ድንጋፀ ዝግበረሎም። ተረዲኦም ኣሎ? So እቲ ኩሉ ድንጋፀ ኣብ ልዕሊ ኣይሁድ መሰረቱ ክመፅእ ከሎ ጀኖሳይድ ኣብ ልዕሊኦም ስለ ዝተኻየደ እዩ። ስለዚ በዚ እዩ ሰብ ዘኽብሮም ነይሩ። ሎሚ ዝገብርዎ ዘለዉ ግን ኣነ ርግፀኛ ኣይኮንኩን ሂትለር ከምኡ ይገብር ነይሩ ድዩ ኣይገብርን። ምክንያቱ ሂትለር ኣብ ሓደ ዓዲ ከይዱ ይኮነን ዝድምሶም ነይሩ። ፋሕፋሕ ዝበሉ እዮም ነይሮም። ካብ መዓስከራት እናወሰደ ገለ ይኣስሮም እዩ ነይሩ። እዚ እኮ ኣብ ዓድኻ፣ ኣብ ገዛኻ፣ ኣብ መሬት ኣቦኻን ኣባሓጎታትካን ዘለዉ ንፈለስጢማውያን ብነፈርትን ብታንክን ጌርካ ምድምሳስ እኳ ኢና ንርኢ ዘለና። ኤክስፐሪመንት ናይ ኣፅዋር እኮ እዮም ዝገብርዎም ዘለዉ። ኣፅዋር ናይ እስራኤል ከም ሕሱም ይሽየጥ ኣሎ። ስለምንታይ? ኣብ ፈለስጢማውያን ዝተፈተነ ኢሎም ስለ ዝሸጥዎ። This is very መረ ዘሕዝን እየ ዝነግረኩም ዘለኹ። ኩሉ እቲ ኣፅዋር ናቶም በዓል ፓለንቲር ዝበሃላ ካምፓኒታት ከመይ ጌርካ ንፈለስጢማዊ ዳዲስ ሆም፣ ዳዲስ ኣቦ ባባ ገዛ ኣትዩ ኣሎ ዝብል ኮድ ገይሮም ዝኾነ ሰብኣይ ፈለስጢማዊ ብፍላይ ካብ ቃዛ ማለት እቲ ሰብኣይ ገዛ ምስ ኣተወ እቲ ኣልጎሪዝም ምልክት ይህብ፣ ድሮን መፅያ ድማ ትቐትሎ። እዚ ብከምዚ መንገዲ ዝሰልጠነ ቴክኖሎጂ ኣማዕቢሎም ኣሎ። ክንደይ ፍልስጤማውያን ድማ በቃ ብከምዚ ተቐቲሎም እዮም። ስለዚ እዚ ንዝገብር ዝነበረ ሕጂ ተመሊስና ሓላል ከም ዝኾነ ጌርካ ኣምላኽ ንዖም ዝመረቐ መሪቑ እዩ፣ ንዖም ዝረገመ ረጊሙ እዩ። ሕልናኹም ከመይ ገይሩ ይሰርሓልኩም ኣይርዳእንን እዩ። ግን ብዝኾነ ደሓን ንግደፎ። I hope ሰላም ይመጽእ ኾን። ሰላም ተመጺኡ ነተንያሁ እንተተሳዒሩ ወላ ህዝቢ ቃዛ እውን ሰላም ክረክብ እዩ። ምክንያቱ ኩሎም እስራኤላውያን ከም ነተንያሁ ክብል ኣይክእልን እየ። ዋላ እኳ ዝድግፍዎ ብዙሓት ተኾኑ ኩሎም ከምኡ እዮም ክንብል ኣይንኽእልን። ብዙሓት ኣለዉ ዝቃወሙ ከዓ። So ንቐጽል። Trump signs an agreement that funnels billions to the Ayatollah regime, leaves the nuclear infrastructure intact, preserves the ballistic threat as is, and throws a lifeline to the murderous regime in Tehran. ስለዚ ኩሉ ዝካሎም ነተንያሁ ናይ ኢራን መራሕቲ ቢልዮናት ገንዘብ ክወሃቦም እዩ። መንግስቲ ከም ዘለዎ ክቕፅል እዩ። ኒውክለር ናቶም ከማን ክዝረበሉ እዩ። ባሊስቲክ ሚሳይል ናቶም ክትንከፍ ኣይኮነን። ከምኡ ድማ እቲ መንግስቲ ኣብ ኢራን ዘሎ ሓያል ኮይኑ ንክቕፅል ዕድል ረኺቡሎ ይብሎ። This is the culmination of long years of failure. ነተንያሁ ንዓመታት ዝጋገዮን ዘጥፍኦን ዝነበረ ተኣኪቡ መፂና ኣሎ። ኩሉ ተኣኪቡ መፂና ኣሎ። Netanyahu is the man who for years sold the public a false image of Mr. Security. ሚስተር ሰኪር ናይ ፀጥታ ንጉስ ከም ዝኾነ ገይሩ ዝሸጦ ዝነበረ ኩሉ ሓሶት ከም ዝኾነ in reality became the father of Israel's greatest strategic failure. ኣቦ ናይቲ ንእስራኤል እቲ ቀንዲ ሓደጋ ዝፈጠረላ መራሒ ኮይኑ ኣሎ ይብሉ ኣለዉ። እቶም ኦፖዚሽን ናቱ ሕጂ ይመፍትቶም። The man who has built the notion of Hamas is an asset. ንሓማስ ነተንያሁ ሃኒፅዎ። ነተንያሁ is good for Iran, good for Hamas, good for Hezbollah. ንኩላቶም ካልኦት ጥዑይ ነይሩ፣ ንኩላቶም ዝሐየለ ንሱ እዩ። ንእስራኤል ግን ዝዓበየ ሓደጋ ዝኾነ እዩ። ነተንያሁ is not good for Israel እዮም ዝብሉ ዘለዉ። ስለዚ ናልኩም ትሪእዎ ዘለኹም እዚ ኣውያት ናይ እስራኤላውያን እዩ። And this is going to be Netanyahu. So the one who promised total victory ends his tenure with Israel's enemies stronger, Israel weaker. ስለዚ replacing him is not just a political necessity, it is existential security. እዚ ንነተንያሁ ምጉሓፍ እቲ ቀዳማይ ክግበር ዘለዎ እዩ። ንዑ ምእላይ ድማ ንድሕነት ናይ እስራኤል ቀዳማይ ረቋሒ እዮም ዝብሉ ዘለዉ። ስለዚ ከም ትሪእዎ ዘለኹም ነተንያሁ is in a deeper hole. ኣብ ገጅፍ ጉድጓድ እዩ ኣትዩ ዘሎ። And ምኹዓት ካየቋረፀን እዮም ዝብሉ ዘለዉ። ኣብ ጉድጓድ እዩ ዘሎ። ኣብ ጉድጓድ ተለኻ ድማ ክትገብሮ ዘለካ ክትኩዕት የብልካን። ነተንያሁ ግን ዶዘር ገይሩ እዩ ዝኩዕት ዘሎ። ስለዚ we'll see፣ ቀሊል ሰብ ኣይኮነን። ከምዚ ዓይነት ሓደጋታት መፂእዎ ስዒሩ ክወፅእ ወይ እውን ገማጢሉ ክወፅእ ዝኽእል ሰብ ኣይኮነን። ነተንያሁ ዝንዕቕ ሰብ እሞ ብመፃኢኡ he will do everything። ነዚ ነገር እዚ that's why እዚ ዲል እዚ ናብ ሓደ መዕለቢ ክበፅሕ ኢልካ ንክትዛረብ ከቢድ ዝገብሮ ነተንያሁ ብዓቢ ደረጃ ዝኸስረሉ ስለ ዝኾነ እስራኤል ሎቢ ኣለዎም ገለ ኣለዎም። It's not gonna be easy ነዚ ነገር እዚ ዶናልድ ትራምፕ ንክውድኦ። ድሮ እቶም ትማሊ ዶናልድ ትራምፕ ከም ዶናልድ ትራምፕ ኣይረኣናን ዝብሉ ዝነበሩ ናይ ዶናልድ ትራምፕ ልኡኻት ዝመስሉ ዝነበሩ ጀሚሮም ኣለዉ ስርሖም። View it. Because that's not discussed either. Yes, Congress will have to look at this. And most importantly, they're going to look at whether this deal can be upheld, I suspect. Now, this should be treated as a treaty, as a treaty under the Constitution for we constitutional conservatives. But Obama and Congress, Democrats and all Republicans but one, Tom Cotton, all of them decided not to apply the treaty requirements under the Constitution. እዚ ማርክ ለቪን ይበሃል፣ ሓደ ካብቶም ንዶናልድ ትራምፕ ኣብዚ ኩናት ክገብር ከሎ ብፍሉይ ዘጣቅዓሉ ዝነበረ ጅግና፣ ኣብ ታሪክ ዘይተራእየ መራሒ። ኣቱም ሰባት በጃኹም ደመጉሱለይ ንዶናልድ ትራምፕ ይብል ነይሩ። ሕጂ ኸ ግምጥል ኢሉ ዶናልድ ትራምፕ ብዘይ ናይ ኮንግረስ ፍቓድ ነዚ ውዕል እዚ ክገብሮ ኣይክእልን እዩ ዝብል ዘሎ። ዶናልድ ትራምፕ ውግእ ክጅምር ከሎ ንኮንግረስ ከይሓተተ እዩ ጀሚሩ። ንኮንግረስ ከይሓተተ ስለ ዝጀመረ ድማ ክሳብ ሕጂ ድማ ፍቓድ ኣይሓተተን። ምክንያቱ ኩናት ኣይኮነን ኢሉ። ኤክስፐዲሽን ገለ ቱር ዋላ ገለ እናበለ ኮንፍሊክት እናበለ ይፀዋውዮ ነይሩ። ኩናት ኣየወጅኩን ኢሉ። በዓል እዚ ድማ ፅቡቅ ዝኾነ ሽፋን ይህብዎ ነይሮም። ንኮንግረስ ምሕታት ኣየድልዮን እዩ ገለ ብሉ ነይሮም። ሕጂ ግን ብዘይ ፍቓድ ናይ ኮንግረስ ዝጀመሮ ኩናት ባዕሉ ጠጠው ከብሎ ምስ መረፀ እንታይ ይብል ኣሎ? ኮንግረስ ክሓትት ኣለዎ። ኣሜሪካ is so twisted man። እቲ ሕጊ ናቶምስ ብጣዕሚ እኳ እዩ መፃዊ መላገፂ ዝመስለካ ሓደ ሓደ ግዜ። ዶናልድ ትራምፕ ብዘይ ፍቓድ ናይ ማንም እዩ ኩናት ጀሚሩ። ንዩኤን ኣይሓተተ፣ ንኮንግረስ ናቱ ኣይሓተተ፣ ንሰነት ናቱ ኣይሓተተ፣ ባዕሉ እዩ ሓፊሉ ጀሚሩ እዚ ኩናት። ክሳብ ሎሚ ድማ ንማንም ኣይሓተተ። ሕጂ ግን ነቲ ባዕሉ ብፅጋቡ ዝጀመሮ ጌጉ ተማሂሩ ክወፅእ እንተደለየ እንታይ ብሎ ኣሎ? ኖ፣ ንኮንግረስ ትሓታ ኣለካ። ኮንግረስ ተፍቂድልካ ጥራይ ካብዚ ኩናት ትወፅእ። ኩናት ክጅምር ናፃ እዩ፣ ኩናት ጠጠው ከተብል ግን ናፃ ኣይኮነን እዮም ዝብልዎ ዘለዉ። ክንዲ ምንታይ ናይ ኩናት ሃገር ምዃኑ ንኸፍልጠና ኢሉ እዩ። So this is going to be another፣ ወላ ዶናልድ ትራምፕ ክውድኦ እንተደለየ ዕንቅፋት ክገብሩሉ ምዃኖም እዮም ዝነግሩ ዘለዉ። እቲ ኮንግረስ ናይ ኣሜሪካ ኮንግረስን ሰነትን ናይ እስራኤል ምዃኑ ትፈልጡ እዮም። ተገዚኦም ዘለዉ እዮም፣ ተኸፊሎም ዘለዉ እዮም። So ቀደም እስራኤል ዝሓዘቶም እያ። ስለዚ እንተወሓደ ኣብ ኮንግረስ ይኹን ኣብ ሰነት እቲ ነገር እቲ ከም ዘየሕልፍዎ ድሮ ምልክት ይህብዎ ኣለዉ ማለት እዩ። እዚ ምልክት እዩ ኣቐዲምካ እንታይ እንታይ ክመፀካ ከም ዝኾነ። በቶም ነተንያሁ ኣይኮነን ክምለስ ሕጂ በዓል እዚኦም ክፍነውሉ፣ ጀስት መዓልታት ሃብዎ። ስልብጥ ኢሎም ዶናልድ ትራምፕ ክበልዕዎ ክጅምሩ ምዃኖም ፍሉጥ እዩ። ምክንያቱ እስራኤል ዘይትሕጎሰሉ እንተኮይና ብምሉእ እቲ ሚድያ ናብ ዶናልድ ትራምፕ ክስልበጥ እዩ። ሕጂ መን እዩ ቀዳማይ ክኸውን? እቲ ዴሞክራትስ መራ ኣቓልቦ ክወሃቦም እዩ። ቢካዝ ንሳቶም ብቐደሙ ንዶናልድ ትራምፕ ክሃስይዎ ስለ ዘለዎም ንዓታቶም እስራኤል ናብኦም እያ ክትፅጋዕ። በልዎ ነዚ ሰብኣይ እዚ ምንታን ሓሳቡ ንክቕይር ክብልዎም እዮም። ስለዚ እቲ ናይ ዴሞክራትስ ሚድያ፣ ናይ ሊበራል ሚድያ ፉል ፎርስ እዩ ክቕየር ሕጂ። እቲ ኣልጎሪዝምስ ድማ ንዓታቶም ንላዕሊ ከምፅኦም ክፍትን እዩ። በዓል CNN፣ በዓል MSNBC፣ ABC፣ ገለ ካልኦት ኩላቶም እቶም ሊበራል ሚድያ ዝበሃሉ ንዓታቶም እዩ። ፎክስ ድማ ክፅቀጥ ክፍትን እዩ፣ ወይ ዋላ ፎክስ እውን ክስልበጦ እዩ። ኩላቶም በብወገኖም ንዶናልድ ትራምፕ ክጭፍጭፍዎ ክጅምሩ እዮም። እንዳ መወዳእታ ዓቕሊ ስለ ዘይብሉ እቲ ሰብኣይ ገለ ነገር ክገብር ክግድድዎ እዮም። 60 መዓልቲ ዓቕሊ ገይሩ ተፀሚሙ ነዚኣ ጉዳይ ተወዲእዋ ግን ሰብኣይ እዩ። ሰብኣይ ብሓቂ ጌጋ ፈፂሙ እዩ። ነታ ጌጉ ፈሊጡ ክእርማ እየ እንድሕር ኢሉ ሓላል ግርም። ኩሉ እዚ ንዛረቦ ዘለና ከም ኤርትራዊ እንታይ ትርጉም ንዓና እንተኢልካ ዓቢ ትርጉም እዩ ዘለዎ ንዓና። ኦይ እዚ ዓቢ ትርጉም እዩ ዘለዎ ንዓና። ስለምንታይ ዓቢ ትርጉም ኣለዎ እንድሕር ኢልኩም ድማ because let's start ቅሩብ ናይ ዓለም ሪኣክሽንስ። Reacting to news of the deal being reached between Iran and the US, the French President Emmanuel Macron has welcomed it and called for the urgent and unconditional reopening of the Strait of Hormuz. He posted on X, "The resumption of maritime traffic without restriction or toll is an indispensable condition for regional stability and the global economy. This agreement also paves the way for comprehensive negotiations in" ኤውሮጳ ድማ ከም ወትሩ ከም ትፈልጥዎም ክሳብ እታ ኩነታት ትፍታሕ ይፅበዩ ፀኒሖም። ሕጂ በቃ እንኳዕ ኣብዚ ብፅሓና ክንሕግዝ ንኽእል ኢና ይብሉ ኣለዉ። ቅድሚ ሕጂ እውን ዶናልድ ትራምፕ ሓግዙኒ ምስ በሎም እኮ እንታይ ኢሎሞ እዮም? ዶናልድ ትራምፕ እኮ ክንሕግዘካ ኢና ኢሎሞ እዮም። መዓስ ግን ንሕግዘካ ኢሎሞ? መዓስ ኢና ንሕግዘካ ኢሎሞ ዶናልድ ትራምፕ? ኩናት ምስ ተወደአ ክንሕግዘካ ኢና ኢሎሞ። እቲ ኩናት ተወዲኻዮ ድሕሪኡ ክንሕግዘካ ኢና ንሕና ፀገም የለን ኢሎም። ቅድም ግን እቲ ኩናት ክትውድኦ ኣለካ፣ then we will help you። ስለዚ ብዘይ ቃል ዓለም ንሕና ክንሕግዘካ ተኮይንና መጀመርያ እቲ ኩናት ጠጠው ኣብሎ፣ ሽዑ ኣብ ገለ ገለ ክንሕግዝ ንኽእል ኢና ኢሎሞ። ኩናት ተወዲአ ዳ እንታይ ክትሕግዙኒ ኢልዎ። ተወደአ ኩናት ዳ ምንታይ ናትኩም ሓገዝ ደልየ ኢሉ ምስ በዓል ኢማኑኤል ማክሮን ኡይ ዝበለሉ ምክንያቱ ንሱ እዩ ነይሩ። ሓደ ኣብዚኣ ፅብቕቲ ፅሕፍቲ ዝፀሓፋ እንታይ ነይሩ? እዚ ኩናት እዚ በየናይ ኢና ነንብቦ? መን እዩ ተዓዊቱ፣ መን ስዒሩ፣ መን ተሳዒሩ ንዝብል ክትርኢ እንተኮይንካ ኢሉ መጀመርያ ዕላማ ናይቲ ኩናት ብምጥማት እዩ። Few points on the announcement of US Iran deal፣ ናይ ኣሜሪካን ኢራን ዲል ኣብ ዝበሃል ዘሎ መጀመርያ ከነንብቦ ዘለና ኣብዚኣ ሰዓት እዚኣ ዝኾነ ነገር ከይተበፅሐ ከሎ image of US power significantly diminished፣ ናይ ኣሜሪካ ዓቕሚ ሓይሊ ከም ዝተዳኸመ ህያው ዝኾነ ምስክርነት ርኢና ኣለና ኢሉ። Washington could not bring Iran to heel። ዋሽንግተን ኩሉ ኣፅዋሩን ኩሉ ቴክኖሎጂውን ቀሪቡ ንኢራን ከንበርክኻ ኣይከኣለን። ብግምጣሉ ከም ዘየዋፅኦ ፈሊጡ ኣብ ዘይፈትዎን ኣብ ዘይደልዮን ዲል ኣትዩ ኣሎ። ካልእ could not open the Hormuz Strait፣ ኩሉ ቴክኖሎጂ ናቱ ተጠቂሙ ወሽመጥ ሆርሙዝ ክኸፍቶ ኣይከኣለን። That's a success for Iran. Could not push Saudi into the war። ካልእ ንስዑድ ዓረብ ብኩሉ ብልሓት ደፊኦም ደፋፊኦም ናብ ኩናት ክእትዋ፣ ኣንጻር ኢራን ኩናት ክትገብር ኩሉ ዝከኣሎም ገይሮም እዮም። ስዑድያ ድማ እምቢለ ኢላ፣ ኣይገብርን እየ ኢላ። ኣብዚ ኩናት እዚ ኣይኣቱን እየ፣ ንዓይ ዝምልከት ኩናት ኣይኮነን፣ ብዘየገድስ ኣይ ክሳራ የምፅኣለይ ኣሎ፣ ኣይኣቱን እየ። ስዑድያ ድማ ተዓዊታ ወፂኣ ኣብዚ ጉዳይ እዚ። ስለዚ ኣብ ዘየድልያ ኩናታት እያ ዋጋ ኣይከፈለትን። ብግምጣሉ ኢማራት ኮራርምታ ረጊፍ ኣላ ማለት እዩ። Could not impose normalization with Israel። ከምኡ ድማ ንስዑድያ ነዚ ኩነታት እዚ ተጠቒሞም እቲ ኩናት ጠጠው ክብል ተኮይኑ ምስ እስራኤል ድማ ዲል ክትገብሩ ኣለኩም ኢሎም ኣይንገብርን። ክንገብር ተኮይንና ቀስ ኢልና ኢና ንሪኦ እምበር ኣብ ከምዚ ዓይነት ፀቕጢ ከለና ምስ እስራኤል ምስ ነተንያሁ ኖርማላይዜሽን ንገብረሉ ምክንያት የለን ብምባል ኣብኣ እውን ዝኾነ መልሲ ክህብዎ ይከኣሉን። Could not protect its allies against cheaper Iranian missiles despite its more expensive technology። እዚ ኩሉ ቢልዮናት ገንዘብ ከፊሎም ኣዝዩ ክቡር ቴክኖሎጂታትን ገለን ናይ ኣሜሪካ ክቡር ዝኾነ በይዛት ሃኒፆም ክነሶም ናይ ኢራን ሕሱርን ኣድማዕን ዝኾነ ድሮናት ክከላኸለሎም ዝኽእል ቴክኖሎጂ ኣይረኸቡን። ብኡ መንፅር ድማ ዓቢ ዋጋ ከፊሎም። ስለዚ ናይ መን ወታደራዊ ዓቕሚ ሓያል ዓለም ምሉእ ፈሊጣ ኣላ ሎሚ። እዚ ኩናት ጠጠው ተኢሉ ናይ ኢራን ዲፈንስ ኢንዱስትሪ ንሱ ጥራይ ማልቲ ቢልዮንስ ከምፅኣሎም እዩ። Billions and billions people will buy ናይ ኢራን። ምክንያቱ ካብ ኢራን ትገዝኦ ቴክኖሎጂ እንታይ ጥቕሚ ዝህበካ? ኣሜሪካ ከምዘይትቆፃፀሮ ስለትፈልጥ ኣንፃር ኣሜሪካ እውን ኣድማዒ ክኸውን። ኦፍ ኮርስ ኣሜሪካ ሕጂ ሓድሽ ነገር ክገብሩ ይክእሉን እዮም ገለ ክንብል ኣይንኽእል ኢና፣ ግን ሄይ ኢራን እውን ክምዕብሉ ከም ዝኽእሉ ንፈልጥ ኢና። 300 ቢልዮን ክትቦም እንድሕር ኮንካ they gonna be very very smart። So እገዳ ክተልዕለሎም እንተኮይንካ ክሳዕ ክንደይ ከሕይሉ ከም ዝኽእሉ ንምግማቱ ከቢድ ኣይመስለንን። ካልእ Iranian missiles፣ ኦኬ፣ ከም ቀፂሎም could not get NATO to join the war። ንኔቶ ንኤውሮጳ ናብቲ ኩናት ክኣትዉ ለሚኖሞም ዶናልድ ትራምፕ ኣሜሪካን ኣይሰለጣን። እዚ ኩሉ ናይ ኣሜሪካ ምድኻምን ናይ ኢራን ሓይልን እዮም ዝንፀባረቑ ዘለዉ። Could not get Europe to join the war። ንኤውሮጳ ናብ ኩናት ክእትዎም፣ ንኔቶ ናብቲ ኩናት ክእትዎ ፈቲኖም፣ ክልቲኡ ይሰርሐን። ብግምጣሉ ኔቶን ኤውሮጳን ኣብ ጎኖም ክኾኑ ስለ ዘይከኣሉ ኣሜሪካ ድማ ዶናልድ ትራምፕ ድማ ቂምታ ሒዙ ኣሎ። ስለዚ ባዕልኩም ትፈልጡ ክብሎም ቀሪቡ ኣሎ። ካብ ኔቶ ዓቕሚ ይስሕብ ኣሎ፣ ካብ ኤውሮጳ እውን ተገዳስነት የጉድል ኣሎ። ስለዚ ኣገይን ኩናት ናይ ኢራን ኣብ ኤውሮጳ ንዘሎ ኣሜሪካን ኤውሮጳን ዝነበሮም ዝምድና እውን ኣብ ምቕያር ዓቢ ተራ ክፃወት ከም ዝኽእል እዩ ዝነግር ዘሎ። ከምኡ ድማ could not convince China to pull away from Iran። ንቻይና ካብ ኢራን ንኽፈልያ ኩሉ እዮም ገይሮም፣ ኩሉ ፈቲኖም። ቻይና ድማ ማእከለይቲ ኣፃብዕቶም ኣውፂኦምሎም፣ ካብ ኢራን ኣይትፈልዩናን እዮም ኢሎም። ካባኹም ምፍላይ ይሕሸና ካብ ኢራን ክንፍለ። So እዚ እውን ኣይሰርሐን። And could not stop Gulf states privately negotiating with Iran to exclude themselves from Iran's list of targets። ከምኡ ድማ ብግምጣሉ ኣብ ልዕሊ ኣሜሪካ እምነት ስለ ዘጉደሉ እተን ሃገራት ኸሊጅ ብፍላይ ስዑድያን ቀጠርን ከምኡ ድማ ዖማን ብድሕሪ መጋረጃ ምስ ኢራን ተዘራሪቦም ብሕቡእ ከይተሃርምና ንሕና ድማ ትደልዮ ክንገብር ኢና፣ ከይትትንክፍና ንሕና ኣብ ዘይንደልዮ ኩነታት ኣቲና ኣለና፣ ኣይትረምና ኣይተንክፍና፣ ትደልይዎ እንተለኹም ከዓ ሕተቱና ኢሎም። That's why ቀጠር ኣብቲ መጀመርያ ሓፍኮፍ ክትብል ጀሚራ፣ ድሕሪኡ ግን ኢዳ ሂባ ኢራን በጃኹም በጃኹም ድሕሪ ራስ ለፋን ምስ ሃረምዎም ድሕሪ ሕጂ ካልእ ክንፃወር ኣይንኽእልና ኢና፣ ዝበልኩም ግበሩ፣ ንሕና ኣብቲ ኩናት የለና፣ ንኣሜሪካ በይዛ ኣይንህብ ዋላ ጀነፍሪት ኣይንህብ፣ ኢድና ኣውፂና ኣለና። ስዑድያ ከምኡ ድማ ዖማን እተን ተረፋ ድኹዒ ኮይነን ማለት እዩ ክትሪኦ ከለኻ ማለት እዩ። ከምኡ እስራኤል overreached and failed። እስራኤል እቲ ቀንዲ ዝኸሰረ እዩ ዝብል ዘሎ ፅቡቅ ኣናሊሲስ እዚ። እስራኤል ልዕሊ ዓቕማ ክትዝርጋሕን ክትፍንጣሕን ፈቲና፣ ሕማቕ ውድቀት ድማ የጋጥማ ኣሎ። It successfully dragged US to war። ንኣሜሪካ ኣብ ዘይትደልዮን ኣብ ዘየርብሓን ኩናት ኢትያታ፣ ንኣሜሪካ ድማ ኣብ ቅድሚ ዓለም ብሕማቕ ስዕረት ከም ትሰዓር ገይራታ። ኣሜሪካ ኣብዚ ኩናት ናይ ኢራን ተደይትኣቱ ስቲል ሓያል ኮይና ምተረኣየት ነይራ። ኢራን ግን ኣሜሪካ ሓቀኛ ምስላ ሎሚ እንታይ ከም ዝመስል ኣርእያቶም ኣላ። ኣሜሪካ ኩሉ ዝከኣላ ቴክኖሎጂ ናይ ሳይበር ዎር በሎ ኤቭሪቲንግ ኣብ ኢዶም ዘሎ ተጠቂሞምሉ እዮም ብጀካ ኒኩለር። ብጀካ ኒኩለር ዘይተጠቀሙሉ ቴክኖሎጂ እገዳ ኩሉ መሳርሒ ተጠቂሞም ተሳዒሮም ወፂኦም። ስለዚ ኢራን ብዘይቃል ዓለም ንዓለም ኣመስኪራ ወፂኣ ኣላ። ንኣሜሪካ ድማ ጉዳን ጎዳጉዳን ቀሊዓታ ኣላ። ካብ ራሻ ንላዕሊ፣ ሓቂ ምዝራብ፣ ካብ ራሻ ንላዕሊ ኢራን እያ ስዒራታ ንኣሜሪካ ክንብል ንኽእል። እዚ ድማ ከምቲ ናይ ብሪቲሽ ኢምፓየር ኣብ ስዊዝ ካናል መኸተምትኡ ዝኾነ ሬይ ዳሊዮ ዝበሃል ሓደ ዓብዪ ናይ ሄጅ ፋንድ ኢንቨስተር፣ ናይ ታሪክ ተመራማሪ፣ ነዊሕ ናይ ታሪክ መረዳእታ ዘለዎ፣ ልክዕ እታ ኩናት ጀሚራ ኣብ ሳልሳይታ ድያ ኣብ ራብዓይ መዓልቲ ነዊሕ ኣርቲክል ፅሒፉ። ወሽመጥ ሕርሙዝ ተዘይከፊታታ ኣሜሪካ that's the end of American empire ኢልዎ። ኣሜሪካዊ ጭው ዝበለ ኣሜሪካዊ ዓብዪ ኢንቨስተር ቢሊዮነር ኤንድ ሓደ ካብቶም the smartest ኣብ ዎል ስትሪት ዝበሃል እዩ። ኣምፅኤልኩም ነይረ። ከመይ ጌርካ ኣቐዲምካ ክሳዕ ክንዚ ትዛረብ ኣለኻ ኢሎሞ። Because I studied history ኢልዎ። ታሪክ ተንቢብካ ናይ 500 ዓመት ብውሕድ መፅሓፍ ኣላቶ። ሃገራት ከመይ ኢለን ይሕይላ፣ ከመይ ኢለን ኣብ ላዕሊ ይበፅሓ፣ ከመይ ኢለን ይወድቃ ትብል መፅሓፍ ኣላቶ። One of the best books። ክልተ ግዜ ሰለስተ ግዜ ሰማዕኳ ኣነ። ሕጂ እውን ለንቀነ ክምለሳ እየ። Because he predicted this። ኣቐዲሙ ኢልዎ። ልክዕ እቲ ኩናት ምስ ጀመረ ድማ ወሽመጥ ሕርሙዝ እዩ እቲ ጉዳይ ኢልዎ። ኣሜሪካ ሓይሊ እንተለዋ ወሽመጥ ሕርሙዝ ከፊታ ኣብ ንቡር ክትመልሶ እያ። If it doesn't፣ ንዑ ክትገብር ተዘይክኢላ goodbye my American empire ኢልዎ። ማለት ካብ ሎሚ ንፅባሕ ኣይኮንኩን ትወድቁ፣ ግን the cycle is already፣ እቲ መንገዲ ግን እቲ trajectory እቲ መኣዝን ግን ብሩህ እዩ ኢልዎ። ካብ ሕጂ ንደሓር ኣሜሪካ ኩሉ ክትገብር ትኽእል እያ ኢሉ ዝሓስብ፣ at least ነቲ high seas ክትቆፃፀሮ ከም ዘይትኽእል፣ ንቻይና ድማ እቲ ዝበለፀ ኣብነት ኣብ ቅድሚኦም ኣርእዮሞም ኣሎ። እንታይ ዓይነት ኣፅዋር የድልየካ ንኣሜሪካ ከተንበርክኻ፣ እንታይ ዓይነት ትዕግስቲ የድልየካ፣ እንታይ ዓይነት ታክቲክ የድልየካ፣ እንታይ ዓይነት ምድላዋት የድልየካ already ንቻይና ነጊሮሞም ኣለዉ። ስለዚ ኣሜሪካ ንኢራን ዘይከኣለት ምስ ቻይና ክትገጥም ማለት ዋላ እንተሓሰብዎ እየ ዝብለኩም። ቻይና ብኸመይ ክስዕርዎም ከም ዝኽእሉ ቀደም ኣብ ቲዮሪ እዮም ዝፈልጡ ነይሮም። ግን ተግባር ንኣሜሪካ ከመይ ጌርካ ከም ትስዕራ ተረዲእዎም ኣሎ ይበሃል። So ነብሱ ዝኻለ ዘረባ ኢና ንርኢ ዘለና። So እስራኤል ንኣሜሪካ ቤላ ገይራ ኣኸሽሓታ። No regime change, no Arab Israeli coalition, no newly annexed territories, publicly slapped down by Trump after attacking Beirut, forced kicking ነተንያሁን እስራኤልን ድማ ከምኡ የለን ውርደት፣ ኩሉ ዓይነት ውርደት ይርእዩ። ሕዝብላ ከምዘይ ናብ ሊባኖስ ዝገብሮ ዘሎ ብንኣሽቱ ድሮናት ገይሩ፣ ብሮኬታቱ ገይሩ ንእስራኤል ማራ እዩ ዝሃርማ ዘሎ። ዝኾነ ነገር ክትገብር ኣይከኣለትን። ዶናልድ ትራምፕ ድማ ብተደጋጋሚ ነተንያሁ ብሕማቕ ፀርፊ ክፀርፎ ተራእዩን ተሰሚዑን ኣሎ። ስለዚ ነተንያሁ ኣብ ልዕሊ ኣሜሪካ ዝነበሮ ፅልዋ እውን እንተኾነ ዓቢ ክሳራ እዩ ዝገጥሞም ዘሎ ኢሉ። ብሓፈሻ ኩሉ እዚ ክትሪኦ ከለኻ ሓደ ካብቲ ንሪኦ ዘለና ኩነታት ብዙሕ ብዙሕ መድረኻት ዝፍጠር ዘሎ ኢና ንርኢ ዘለና። ቀሊል ዘይኮነ ኩነታት ኢና ኣቲና ዘለና። But at the end of the day ንነዊሕ ሰዓታት ክንቅፅል ንኽእል ኢና ነዚ እናተንተና። መብዛሕትኡ ግዜ ነዚ ነገር እዚ ብከም በየናይ ዓይኒ ኢኻ ትሪኦ እንድሕር ኢልኩም፣ ኣነ ብዓይኒ ኤርትራ እየ ዝሪኦ። ብዓይኒ ኤርትራ ክሪኦ ከለኹ ድማ there is only one thing። ኢራን ምሕያላ፣ ኢራን ከይተሰዓረት ምውፃኣ ንኤርትራ it's a blessing man። ንኤርትራ እቲ ዝበለፀ ነገር እዩ። ስለምንታይ እየ ዝብል ዘለኹ? Because ኣሜሪካ ዓቕማ ፈሊጣ ስለ ዘላ ኣካይዳ ንክትቅይር ተገዲዳ ኣላ። ገንሸል እያ ኢራን ኢልና ኢና። ኢራን ገንሸል ኮይናትላ እያ ንዓለም፣ ብፍላይ ድማ ንኤርትራ። እዚ ኤርትራ ፅቡቕ ተረኺባ ብኣሜሪካ it has to do a little bit with Iran። ዋላ ኩሉ ኩሉ እንተደይበልና ናይ ኢራን ዓወት ንኤርትራ ልዕሊ ማንም ነገር ኣገዳሲ እዩ። ናይ ኢራን ዓወት ድማ ንመን ኢኻ ትብሎ? You can see a lot of stress in President Trump's post when he says, "Let the oil flow," right? Because you can clearly see that this was a major issue that had America and the global economy somewhat crippled as a result of this war. ብሓፈሻ እንታይ እዮም ዝብሉ ዘለዉ? ኩሉ እዚ ጉዳይ እዚ ርኢኻ፣ ጠሚትካ፣ ተዛሪብካ፣ ኣብ መወዳእታ ኢራን ሳላ ዝገበረቶ ከቢድ መኸተ ተዓዊታ ወፂኣ ኣላ። ናይ ኢራን ዓወት ድማ ከም ኤርትራዊ ክትሪኦ ከለኻ ሓደ ኣብ ጎኒ ውፁዓት ኢና። ኤርትራውያን ሲ ኣብ ጎኒ ውፁዓት ኢና። ኩሉ ታሪክ ናይ ኤርትራ ኣንፃር ሓያላትን ካባና ፀቢቖም ዝሕይሉ ብዙሕ ፀጋታት ዘለዎም ተዛርዮም፣ ዘራያት ዘለዎም ተዛርዮም መፂኦም እዮም ከጥፉና ዝፍትኑ ነይሮም። ኣንፃር ኩሎም ቀደም ብናይ 30 ዓመት ኩናት ቀፂሎም ድማ ብእገዳን ብዕፅዋን ማለት እዩ። ስለዚ ኤርትራ ከም ኤርትራዊ ኤርትራውነትካ ዘገድሰካ ወይ ብኡ ትግደስ ተኮይንካ ምስ ኢራን ንክትደናገፅ የገድደካ እዩ። ተዛርዮም ዝሃርምዎ እንተሪኢኻ ኩሉ ግዜ ሕልናኻ ናብኡ ትወስደካ። ምክንያቱ ምስ ታሪክካ ስለ ዝተሓሓዝ። ካልኣይ ድማ ኢራን ዝገበረቶ ንኤርትራ ብዙሕ ኣፍ ደገ ከፊትላ ኣሎ። ሓቂ ንምዝራብ ንኤርትራ ክግደሱላ ዘይክእሉ ዝነበሩ ንክግደሱላ ይገብር ኣሎ። I hope ኤርትራ ድማ ንረብሓ ክትቅይሮ። ስለዚ ህዝቢ ኢራን ካብዚ ኩሉ ዝወረዶ ፈተና ወፂኡ ክወፅእ ክንሪኦ ከለና ፅቡቅ ይስምዓና። እቶም ኖርማል ሰባት፣ እቶም ካልኦት ካልእኩም ኢኹም። I hope እዚ ኩነታት እዚ ተወዲኡ ነተንያሁ ድማ ሕማቕ ስዕረት ተሳዒሩ እስራኤላውያን ብስመኣም ኢሎም ምስ ጎረባብቶም ዝነብሩሉ መንገዲ ክፍጠር፣ ነተንያሁ ግን ዕንደራ ናቱ መኸተምታ ክኾኖ ትምኒትና እዩ። ግን ትምኒትን ክውንነትን ነንበይኑ ስለ ዝኾነ ነተንያሁ ከይተዋገን ነዚ ከበላሹ ከይፈተነን ኢዱ ክህብ እዩ ዝብል ከዓ የለን። ዝኾነ እቲ ነገር እናማዕበለ ዝኸይድ ስለ ዘሎ ቀስ ኢልና ርኢና ተወሳኺ ሓበሬታ ክንበኩም ኢና። ፕሊስ ላይክ ግበሩ፣ ስፖርት ግበሩ፣ ዝበለፀ ሓበሬታ ክንበኩም ብዙሕ ኢና ንፅዕር። የቐንየልና ድማ። Thank you.